سينما سمرة كابيزي رابيزي حيلنا للنبت فلتت حبوز دستا سحاب سنيت رفتا نخسر النهار سينما سمرة سلام كم يتصنحكم زخبركم تخطاتلتي نايزا channel زيناتا سبورت حزنا اينا قريبنا زلنا كم وترو شير لايك سبسكرايب بمقبار مسانا كتحبرو بخبر نعدم بشوعة حدار مقارجو زخفة قطمة شامبيونا سوبر ديفيجن اي كعس اقري زوبا مأكل بحامسون سلسة قطماتا سلاسلو نيروم كوبانا ساقن باراديزو 4 بادو كتسنفان كلا كحب حرين غزابان دا حدا بادو كسعران كلا اسمرا بيران كوبانا سنبلن دما بزي شوتو بادو تفالالين قطم كوبانا ساقنن باراديزون فرق معالتيو اهاديلوم كوبانا ساقن اما بل 26 دق بفيلمون دوموز ابيلا بزمزقبتا شوتو حدا بادو يعني عرفت مرحة وزام دحر عرفت ابزغت صلت صوتا باراديزو أما بل 49 دقيقة تصاوتها أسمد أحمد بقيح بمبرارو بقولوا تصاوتها كتصاوتها قديدام سجن هاقفات باراديزو مزميزان تصاوتها نابرا بحاكت كيرو ترى أما بل 3 دقيقة كابا فورك زايد أما بل 7 دقيقة دما بمنقد فيلمون دوموس كل تشتات بموساخات تاريخ سريحام أما بل 3 دقيقة بمنقد أفورك زايد أما بل 7 كم 7 دما كاف فيلمون دوموس بيلا كل تشتات بموساخات تاريخ سرح كيلام بزد ما بحفشاو وصيتها بالعل باراديزو 4 بادو تعاويتام ساعت كل تزفل مكال اي صوتا قح بحرن غزابان دانيرو قح بحري صباح سنبت انصار دندنيو عب قطم زصبيا زلوم اب صوتا قح بحري قدم عرفتي اما بل 26 دقيقه بين هور طعمه بزمزغبا شوتو حادو بادو يان صوتا زازيمام سالساي قطم امونغو اسمرا بيران كوبانيا سنبلن يتخايدوم كوبانيا سنبلنا بصوتا 3 نطبي حزا اتان زن معقاب دما مس اسمرا بيرا حيال قلسا كايدتم تصاوت سنبلنا اشتن قطفاتن كخونن كلو بنصار زتصاوت اسمرا بيرا مكرا تصاوتيم سنبل دما امبل 35 دقيقه كاب شام قبر مسقل بزرخبتا شوتو نعرفت حدا بادو بزخونه وصيت مرحه وصيام دحر عرفت جن اسمرا بيرا كافنان تسفايتن ادشوتو بمزغاب نصاوت حدا بحدا بزخونه صيت زازيمام كساب حجي غانتاتا كايدن او بزلوا كلتا قطمات سجن بشدشنت بقداميت كتكونن كلاك اح بحري بتمساسال شدشنت بصبلتا شوتو طراي تبليص اكال ايتي سالسيتي كوبانيا سنبل ب4 نطب قصيلن دما دندن اسمرا بيران التحريرن ككلتا نطب بمحاس ادلوسن باراديزون حدا نطب عداغا حموسن غزابان دان بادو نطب حزن يسعبام تصاوتاي كوبانيا سجن فيلمون دومز دما بسلسته شوتوتات يمرحلهم ودغانتو ادم فرج بخلت شوتوتات كسعبون كله ناي سنبل برهان محرد دما بخلت شوتوتات اقروم يختلم قطما شامبيونا سوبر ديفيجن يقعس اقري زوا ماكل سنبت كاب ساعه كلتا اتحزو التحرير مس كوبانيا سنبل قح بحري مس دندن صوتا سريع يركب بريمير ليج مس تلفزيون امريكا حدش وعل كتيموم امريكا وتكال تلفزيون ام بي سي نصوتاتات بريمير ليجن اب امريكا نخزرغو حمست انجليزاو تكال سبورت نا 6 عامات حدش وعل كم زختمه تحبيروم تكال ام بي سي نتن اب تجرتا مودادرتو زنبرا سي بي اس ان اي اس بي ان سعرنتو وعل كعوتلو كيلو زلوم بز مسرت تكال فنو تلفزيون ام بي سي 380 قطمات بريمير ليج ملو بملو نعمل ازب امريكا كزرغح حقا وكيل كوينو كم زلو تفليطلوم صبصابات حبيرومو كم زلو لو التاريخاو مخانو استنغرو على 2 بليون دولار كبصح كم زخل ارديوم اب 2015 تجرتا تعاوت منبارو زنغرلو تكال تلفزيون ام بي سي اب تشع غزن بريمير ليج 1 بليون دولار غنزب كم زخفلو يزحبر اذن حج جن بعصف زايدو بمهلا بريمير ليج زختمو اتزخبرو وعل كخون كيلو لوم البريمير ليج وكيلوم نتوعل زختمو حلفت كم زغلص واحد شو علمس امريكا فنو سبورت ام بي سي اب سمع مبصحهم استسمعوا محاغوس تحر مغلاص ام بي سي اب زحلفت 9 عامات تزبلص مشارختهم بمخان زعايه تكال مخانو مسناي مسغانو غليصوم نساتو ماسعيبوم ام بي سي سبورت نصوتاتات بريمير ليج ببولص اغبابنا صبصب اب امريكا هبوب كخون زغبرن مسز بامريكا بزغبا زلالين تكاليوم اب زاتيناو زلنا 6 عامات وعل دما بمنقد ام بي سي غيرنا نغصمات بريمير ليج اب امريكا بزحات افكرت زلو وتبهاغن تفتاون كنغبرو ينايلوم حنت كابتن بي ام بي سي تقرب مورنينجز بروجرامين زر استا مدب اب امريكا امونغو دغفت لعل تطلابن زلوان بزحات دغفت السحابه المخانا زغلص تحبريتا ازخلو دما سالا ام بي سي سبورت زفطرو زي حلل صعر استرخب مخانو ارديوم قطمات بريمير ليج اب اوان عصوا كورونا فيروس اب امريكا ازو تداخيمو منبارو زغلص حجغن عصوات دارغا زبزح تلعيلوم سلازلو كبرابر تصبيتالوم
ካብ ሕጂ ንድሓር ኣብ PSG ኣተኪረ ክሰርሕ ሜሲ ኣርጀንቲና ኣብ ከተካይዶ ጸንሕት መጻረይ ግጥማት ዋንጫ ዓለም 2022 ምሕላፋ ብወግዒ ኣረጋጊጻላ እዚ ኸኣ ነቲ ኣብ መዋጥር ጸንሕ ሜሲ መጠናዊ ሩፍታ ፈጢሩሉ ከም ዘሎ ተሓቢሩ ሜሲ ኣብ ዝሓለፈ እዋናት ኣብ PSG ከምቲ ዝድለ ብዘይ ምንጣፉ ክውቀስ ይጸኒሑ እቲ ምኽንያት ድማ ንሱ ዝያዳ ኣብ ተሃገሩ እተካይዶ ዝነበረት ግጥማት መጻረይ ዋንጫ ዓለም ኣተኪሩ ይሰርሕ ብምንባሩ ንPSG ከምቲ ዝድለ ግዜና ቃልቦን ኣይሃብካያን ተባሂሉ ሕጂ ግና ሜሲ ኣብ ክለብ PSG ኣተኪሩ ክሰርሕ ምዃኑ ኣፍሊጡሎም ብዙሓት ብሉጻት ተጻወተ ሃገራት ደቡብ ኣሜሪካ ሓቂፋ ዘላ PSG ኣብ ዝሓለፈ እዋናት ከም ኔይማር ሜሲ ዲማርያን ካልኦትን ዝኣመሰሉ ተጻወቲ ኣብቲ ኣብ ቀጠር ክካየድ ዘድሊ ምድላዋት ተጻፊፉሉ ከም ዘሎ ዝንገረሉ ዘሎ መጻረይ ዋንጫ ዓለም 2022 ተሳትፎም ንምርግጋጽ ምስ ሃገራውያን ጋንታታቶም ብምዃን ናይ መጻረይ ግጥማት ንምክያድ ገዲፎማ ስለ ዝኸዱ ቡድሆታት ክገጥማ ክኢሉ እዩ ካብ ዝተበጊሱ ድማ ዳይሬክተር ስፖርት ክለብ ሊዮናርዶ በተርእዮ ኣመና ተሻቂሉ ምጽንሑ ዝግለጽ ዘሎ ብዘይካዚ ሜሲ ብስንክ ዘጋጠሙ ናይ ጅማውቲ ማህሰይቲ አንጻር አርቢ ላይፕሲግን ቦርዶን ኣምስታፍ ከም ዘብኮረ ዝፍለጥ እዩ እዚ ይኹን እምበር እቲ ኣርጀንቲናዊ ናይ ጅማውቲ ማህሰይቲ ኣጋጢሞን ከሎ ኣብ መጻረይ ግጥም ዋንጫ ዓለም ግን ሃገሩ ወኪሉ ተሳቲፉ እዩ ኣርጀንቲና ብሕጂ 4 ግጥማት መጻረይ ዋንጫ ዓለም ተሪፍዋ እኳ ተሎ ምሕላፋ ስለ ዝረጋገጸት ግን ንሜሲ ኣብ PSG ኣተኪሩ ክሰርሕ ነጻ ክትጎድፍያ ወሲና ዘላ ታሲን ኮሎም PSG ምጽዋት ኣብዩ ምስ ሃገሩ ምስታፉ ግና ብሓለፍቲ PSG ኣብ ትዕዝብ ተኣትይዎ ከም ዘሎ ይዝንገር ሜሲ ቦጎኑ ካብ ሕጂ ንድሓር ሙሉእ ግዜ ንPSG ሂበ ክሰርሕ ምኽንያቱ ኣብ ዋንጫ ዓለም 2022 ምስታፍና ኣረጋጊጽና ስለ ዘለና ብሰንኪ ዝኣመንጎ ኣርጀንቲናን PSG ተፈጢሩ ጸንሕ ምጥምማት ሃዲኡ ከም ዘሎ ይዝሕበር ሜሲ ኣብ ዝመጽእ ሰሙን PSG አንጻር ማንቸስተር ሲቲ ተካይዶ ግጥም ቻምፒየንስ ሊግ ክሳተፍ ልዑል ተጽቢት ኣሎ ኔይማር እንዓበደ ዝተሳእሎ ስእሊ ግዳይ ወቀሳን ዘለፋን ይገብሮም ኣጥቃዒ PSG ብራዚላዊ ኔይማር ብዘንጻባረቆ ዘይንቡር ባህርያትን ዕሸላዊ ጠባይን ግዳይ ብዙሕ ወቀሳን ጸለመን ካብ ምዃን ገና ይዓረፈን ኔይማር እንዘለዎ ብቕዓት ብሰንኪ ዘንጻባረቆ ዘይንቡር ዲሲፕሊን ከጉድሎን ብሕማቅ ከርእዮን ገይርዎሎም ንሱ ኣብ ዝቐረበ እዋን ብሰንኪ ዘጋጠሙ ከቢድ ጭዋዳዊ መግመይቲ ኣብቲ ብሰሉስ አንጻር ኣርጀንቲና ዝተኻየደ ግጥም መጻረይ ዋንጫ ዓለም ንኸይሳተፍ ተሓቢሩዎ እዩ እንተኾነ ኣመል ምስ መግነዝ ኮይኑዎ ኔይማር ቅድሚ ትጸወታ ምክያዱ ኣብ ሌታው ትሊትን ሳን ፓውሎን ብምኻድ ልዕሊ ጥዑይ ሰብእና ዓንደረን እናዘለለን ክስዕስዕን ከሎ ተሳኢሉ ስእሉ ድማ ንመራኸቢ ብዙሃን ተቃሊሑ ንዝተዓዘበ ኣሰልጣኒኡ ድማ ብተግባራት ኔይማር ጽቡቕ ከም ዘይተሰምዖ ብምግላጽ ጭዋዳዊ መግመት ዘለዎ ሰብ ከም ዝናትካ ገይሩ ክስዕስዕ ኣይክእልን እዩ ንስለ ሃገሩ ክብል ግን ኣብ ኣህጉራዊ ግጥም ዋጋ ከፊሉ ምተጻወተ ነይሩ ክብል ሕርቃን ዝተሓወሰ ሕጫጨ ኣዝኒብሉሎም ኔይማር ጸገማት ተራእዩ እኳ ካብቲ ብራዚል ኣብ ዋንጫ ዓለም ህላውነታ ኣተረጋግጸሉ ግጥም ንኸይሳተፍ ኣቐዲሙ ተናሒፉ ተነበረ ንሱ ግን ጸገም ኣለዎ እናተባህለ ኣብ ሌታዊ ትሊት ኣትዩ ከምዚ ዓይነት ዝላን ሳዕስዒትን ከካይድ ከም ዘይነበሩ ብብዙሓት ወገናት ተቃውሞ ዝመጾ ዘሎ ንዝወረዶ ወቀሳታት መልሲ ንምሃብ ናብ ዩቲዩብ ቀሪቡ ዝተዛረበ ኔይማር ርእሱ ኣይከታተልን እዩ ከምዝን ከምትን እዩ እናበሉ ዛረብዎ ዘሎ ብወገነይ ብኽብረት የምላሽ ክህበሉ ዝደሊ እስኪ ሕሰብዎ ሓደ ሰብ ርእሱ እንተዘይከታተል ኮይኑ ከመይ ገይሩ ን12 ዓመታት ዝበለጸ ተጻዋታይ ኮይኑ ኣብ ላዕሊ ክቕመጥ ይኽእል ስለዚ ከመይ ገይረ ገዛ ርእሰይ ይከታተል ፈልጥ ኣካላዊ ብቕዓተይን ጥንካረይን ን24 ሰዓታት ዝከታተለና ኣሰልጣን እውን ኣለኒ ብምባል ተዛሪቡ ኔይማር ስዒቡ ኣብ ዝቕጽል መዓልቲ ጸወታ ተሃሊኒ ናብ ሌታዊ ትሊት ከይደ ኣይዘናጋዕኒ ጸወታ ተዘይብለይ ግን ከይደ ይዘናጋዕ ሰባት ድማ ነቲ ኣብ መዘናግዕ ቦታ ከይደ ዝገብሮ ክወቕስዎ ይኽእሉ እዮም ኣነ እውን የፍቅደሎም ካብኡ ወጻእ ዝገብሮ ክዛረቡ ግን ኣይፍቅደሎምን ክብል ሓቢሩ ተወሰኽቲ ዜናታት ናይ ቅድም እገዲም ተኸላኸላይ ማንቸስተር ዩናይትድ ነበር ሪዮ ፈርዲናንድ እታ ጋንታ ነዚ ኣብዚ እዋን ዋጉ 100 ሚልዮን ፓውንድ በፂሑ ዘሎ ኮኸባ ከፋፋሊ ቦርሲያ ዶርትመን ዝኾነ ቤሊንግሃም ዝኸፈለት ከፊላ ከተፈርም ተማሕፂኑ ፈርዲናንድ ኣብቲ ናብታ ጋንታ ዘቕረቦ መጠንቀቕታ ዝሓዘለ ምሕፅንታ እዚ ተጻዋታይ ዝፈፂሙ ክኽሰር ዘይብሉ ስለ ዝኾነ ማንቸስተር ዩናይትድ ንምፍራሙ ክትጓየ ኣለዋ ክብል ገሊጹ ማንቸስተር ዩናይትድ ነዚ ወዲ 18 ዓመት ብሉፅ እንግሊዛዊ ኣከፋፋሊ ዝሓለፈ ዓመት ካብ በርሚንግሃም ሲቲ ከተፈርሞ ተበግሶ ወሲላ እኳ ተነበረት ቀዲማ ብ25 ሚልዮን ፓውንድ ክትዕወተሉ ዝኽኣለት ግን ጀርመናዊት ክለብ ቦርሲያ ዶርትመንድ እያ ነይራ ሪዮ ፈርዲናንድ ኣብ ሰሙን እዚ ምስ ሓንቲ 5 ፖድካስት ተባህለት ማዕከን ዜና ኣብ ዝገበሮ ቃለ ምሕትት እዩ ንቤሊንግሃም ሓደ ካብቶም ኣብዛ ፕላኔት ዝበለጹ መንእሰያት ተጻወቲ ክብል ገሊጽዎ
ب305 مليون باوند ዋንነት ስዑዳውያን ቢሊዮነራት ተሰጋጊራ ዘላ እንግሊዛዊት ክለብ ኒውካስል ንኣከፋፋሊ ቦርሲያ ዶርትመንድ ኣክሰል ዊትሰል ንምፍራም ገዚፍ መጠነ ገንዘብ ከም ዝቀረበ ተሓቢሩ ብመሰረት ጋዜጣታት እንግሊዝ ኒውካስል ነቲ ኣብ ቡንደስሊጋ ከም ኮኸብ ደሚቑ ዘሎ ቤልጂማዊ ተጻዋታይ ሰሙናዊ 190,000 ፓውንድ መሃያ ቀሪባትሉላ ዋላ እኳ ኢጣልያዊት ክለብ ጁቬንቱስ ተጻዋታይ ኣብ ራዳር ኣትያቶ ተሃለወት ምስ ናይ ኒውካስል ዝዳርግ መጠነ ገንዘብ ክትቅርብ ግን ዓቕሚ ስለዘይብላ እቲ ተጻዋታይ ዝመጽእ ጥሪ ኣብ ዝኽፈት መስርሕ ምስጋር ተጻዋቲ ናብ ፕሪምየር ሊግ ከም ዘመርሕ ዳርጋ ርጉጽ ኮይኑሎም ምስ ዶርትመንድ ዘሎ ውዕል ኣብ መወዳእታ ናይ ዝዓመተ ስፖርት ከም ዘብቅዕ ዝንገረሉ ኣክሰል ዊትሰል ኣብ ታጋንታ ሰሙናዊ 135,000 ፓውንድ መሃያ እዩ ዝኽፈል ዘሎ ንሱ ብሰንኪ ኣጋጢሞ ዝነበረ መስበርቲ ኣብ ዓመት 2020 ንሃገራዊት ጋንታ ቤልጅየም ኣብ ዝኾነ ግጥም ክስለፈላ ይከኣለን ምስ ምምጻእ ዛቪ ሄርናንደዝ ናብ ባርሳ ደጊሙ ናብታ ካታሎኛዊት ክለብ ተመሊሱ ዘሎ ብራዚላዊ ተኸላኻላይ ዳኒ ኣልቬዝ ኣብ ላሊጋ ካብ ዘለው ተጻወትቲ እቲ ዝተሓተ መጠነ መሃያ ዝኽፈል ተጻዋታይ ክኸውን ምዃኑ ተገሊጹ ብመሰረት ላቫንጓርዲያ ዝተባህለት ማዕከን ዜና ኣብዚ እዋን እዚ ወዲ 38 ዓመት ኮይኑ ዝርከብ ዳኒ ኣልቬዝ ምስ ባርሳ ንዓመት 155,000 ዩሮ ጥራይ እናተኸፍለ ክጻወት እዩ ናብ ባርሳ ተመሊሱ ክጻወት ኩቱር ባህግን ሕልምን ከም ዘለዎ ብተደጋጋሚ ክገልጽ ጸንሐ ዳኒ ኣልቬዝ ምስ ክለባት ብራዚል ክጻወት ድሕሪ ምስናሕዩ ዝሓለፈ እዋን ብድሌት ሓድሽ ኣሰልጣንታ ጋንታ ዛቪን ብፍቃድ ፕሬዝደንት ናይታ ክለብ ላፖርታ ናብ ሜዳ ኑ ካምፕ ክሰጋገር ክኢሉ ኣልቬዝ ዋላ እኳ ድሮ ምስታ ጋንታ ልምምድ ጀሚሩ ተሎ ክሳዕ ዝመጽእ ባሕቲ ጥሪ ግን ማልያ ኣለቢሱ ኣብ ዝኾነ ጸወታ ክስለፍ ኣይክፍቀዶን እዩ ማንቸስተር ዩናይትድ ንፈረንሳዊ ኣከፋፋሊ ፖግባ ሓድሽ ውዕል ክትቅርበሉ መደብ ዘለዋ ከም ዘይትመስል ተሓቢሩ በዚ ድማ ፖግባ ኣብ ሜዳ ኦልድ ትራፎርድ ዘጽንሖ ውዕል ኣብ ዝመጽእ ወርሒ ሰነ ቅድሚ ምብቅዑ ካብታ ጋንታ ናይ ምስንባት ትኽእሉ ርጉጽ እናኾነ ይመጽእ ከም ዘሎ እቲ ሓበሬታ ኣመልኪቱ ፖግባ ኣብ 2016 ካብ ጁቬ ብ105 ሚልዮን ዩሮ ወጻኢታት ናብ ዩናይትድ ድሕሪ ምስጋሩ እቲ ዓባይ እንግሊዛዊት ክለብ ካብኡ ክትረኽቦ ተጸቢያቶ ዝነበረት ኣበርክቶ ስለዘይረኸበቶ ተጣዒሳ ዘላ ኣብ ሓደ ወቕቲ ጸወታ 12 ሚልዮን ዩሮ ያ ዝኽፈል ዘሎ ፖግባ ብፍላይ ኣብ ዘንዛ ሓለፈ ሒደት ኣዋርሕ ብቕዓቱ ብምንቁልቋሉ ምስታ ጋንታ ዝነበረ ዝምድና ሻሕኪሩ ከም ዘሎ ይዝግለጽ ፖግባ ኣብ ግጥም ኣንጻር ሊቨርፑል ብዘጋጠሞ ናይ ቀይሕ ካርድ ምብራር ካብ ጸወታ ደስኪሉ ድሕሪ ምጽናሕ ኣብ ርእሲ ዘላታ ተወስኸታ ከም ዝበሃል ኣብዚ እዋን ኣጋጢሞ ዘሎ መጉዳእቲ እዚ ዓመት ዝክሳዕ ዛዘም ካብ ጸወታ ክርሕቕ ክግደድ ምዃኑ ይዝሕበር ጁቬንቱስ ፒኤስጂን ሪያል ማድሪድን እተን ኣብ ዝመጽእ ጥሪ ወይ ክረምቲ ንፖግባ ከፈርማ ልዑል ተኽእሎ ዘለወን ክለባት ምዃነን ጸብጻባ يملكتو ባርሴሎና በሓድሽ አሰልጣኒ ዛቪ ሄርናንደዝ ተመሪሓ ጽባሕ ቀዳም ምሽት አንጻር ኤስፓኞል ኣብ ተካይዶ ግጥም ላሊጋ ንፔድሮን ኦስማን ደምበለን ከም ዘይተሰልፎም ተፈሊጡ ክልቲኦም ተጻወቲ ኣብቲ ናይ ትማል ሓሙስ ልምምድ ክርከቡ ብዘይ ምኽኣሎም ያታ ጋንታ ኣብቲ አንጻር ኤስፓኞል እተካይዶ ግጥም ካብ ዝርዝር 11 ቀዳሞት ተጻወታ ክትኣልዮም ተገዲዳ ኣብ ዝመጽእ ሰሉስ አንጻር ቤኔፊካ እተካይዶ ግጥም ሻምፒዮንስ ሊግን እዞም ክልተ ተጻወቲ ከርክቡ ዝኽእሉ ምዃኖምን ዘይ ምዃኖምን ገና ይተነጸረናሎ ኣብ ኣህጉራዊ ግጥማት መጻሪ ዋንጫ ዓለም ወግዳት ዘጋጠመ ኣከፋፋሊ ኣርሰናል ቶማስ ፓርቴይ ጋንቱ ኣብ ጽባሕ ቀዳምና ሜዳ አንፊልድ ተጓዒዛ አንጻር ሊቨርፑል እተካይዶ ግጥም ፕሪምየር ሊግ ናይ ምስላፍ ተኽእሎ ገና ኣጠራጣሪ ከም ዘሎ ተሓቢሩ ተወድዕ 28 ዓመት ንሃገሩ ወኪሉ ኣብ ኣህጉራዊ ግጥማት እናተጻወተን ከሎ ይተሃሪሙ ብኩነታቱ ኣምና ተዋጢሩ ዝርከብ ኣሰልጣኒ ኣርሰናል ኣርቴታ ድማ ኣብ ቦትኡ ንምስራዊ ኤልኔኒ ከሰልፎ ይሓስባሎ ነዚ ናይ ሎም ዓመት ግጥማት ፕሪምየር ሊግ ብኣዝዩ ሕማቕ ኣጀማምራ ዝጀመረቶ ኣርሰናል ድሕራ ግን በቕዓታ ስለዘመሓየሸት ኣብ ዘንዛ ሓለፈ 10 ግጥማት ስዕረ ዝበሃል ኣይቀመሰትናላ ኣርሰናል ካብ 2012 ንድሓር ኣብ ሜዳ አንፊልድ ተዓዊታ ከም ዘይትፈልጥ ጸብጻባት የመልክቱ ዝኸበርኩም ተኸታተልትና ንሎም ዝተላለወ ትሕዝቶ ዜናታት ስፖርት ኣብ ዝፈጽምና ኣለና ብወገንና ስለምክትታልኩም ብምስጋን ክንፋነወኩም